በስመ አብ ወወልድ ወመንፈስ ቅዱስ አሃዱ አምላክ። ስድራ ቤት እግዚአብሔር ከመይ ውዒልኩም? ድሓን መፂእኩም? ከመይ ፀኒሕኩም? እግዚአብሔር ፈቲኑና፣ እግዚአብሔር ሓሊሉና፣ እግዚአብሔር ረዲኡና ከም ቅዱሳን መላእክት ቅዱስ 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 እናበሉ ሰጉዱስ ብቑዓት ዘይክነስናስ ኣብ ቅድሚኡ ክንሰግድ ኣብቂዕና። ስለዚ እግዚአብሔር ኣምላክ ዝኸበረን ተመስገነን ይኹን። ከም ቅዱሳን መላእክት ኣብ ቅድሚ ፅርሃ ቅዱሳቱ ከም ሰግዱ ንሕና ድማ ኣብዚ ቅድሚ ታቦቱ ከም መላእክቲ ኮይንና ክንሰግድ ኣብቂዕና እሞ ከም በደልና ኣይፀብፀበልናን ብዓይኒ ምሕረቱ ጠሚቱና። ስለዚ ኩሉ ሰናይ ዝገበረልና ዝተፈቕረ ፈቃር ኣምላኽና ዝተመስገነ ይኹን። እግዚአብሔር የፍቅረና እዩ። ክብርን ምስጋናን ንስሙ ይኹን። ስለዚ ክቡራን ህዝቢ እግዚአብሔር ሎሚ ዝደኸምናዮ ዝፃዓርናዮ ኩሉ ናይ ኣብ ሓጎስ ናይ ደስታ ናይ ዕልልታ ሓሳብ ልብና ዘስምር መንገዲ የማን ዝመርሕ ይግበረልና። ከምዚ ንሕና ኣብ ቤት እግዚአብሔር ዘለናዮ ገለ ብዛዕራት ክበኣሱ ዝውዕሉ ገለ ድማ ኣብ ናይ ሓጢኣት ጭቃ ቆምጣጣዕ ዝብሉ ገለ ድማ ፍልይ ዝበሉ ኣብዚ ሰዓት እዚ ኣብ ቅትለትን ርክሰትን ዝሓበሩ ቁፅሮም ሒደት ኣይኮነን። እግዚአብሔር ኣምላክ ፈውሰ ምሕረት ይልኣኸሎም። ነቶም ብኣንፃሩ ከብዶም ሓቂፎም ሎሚ ስንበር ሕማማት እዩ ቤተክርስትያን ተደዊሉ ይህሉ ሎሚ ስንበር ችላይላይሶን ይበሃል ኣሎ ቤተክርስትያን ዘይብልና ኢሎም ከብዶም ሓቂፎም ኣብ ስደት ነቶም ቅዱስ ቤተክርስትያን ክሳተፉ ዘይክእሉ ኣብ በረኻታት ብቁሪ ብፀሓይ ዝውቅዑ ዘለው ንሳቶም ድማ እግዚአብሔር ኣምላክ ናይ ውሽጢ ማዕሙቕ ድሌቶም ይርኣየሎም። ገለ ወገናትና ኣብዛ ሰዓት እዚኣ ክሰግዱ እናተመነዩ ክፅልዩ እናተመነዩ ኣብዚ ሕማማት ምሳና ክህልው እናደለዩ ነዛ ሽንቶም ምድፋእ ስኢኖም ብጎማታት ብሕክምና ኣብ ዓራት ተጣቢቆም ነፍሶምን ስግኦምን ብእህታ ብስቃይ ዝሓልፉ ዘለው ድማ እግዚአብሔር ኣምላክ ፈውሰ ምሕረት ይልኣኸሎም። ስለዚ ሎሚ ንሕና ፀጋኻ ምፍላጥ ቀዳማይ ልቦና እዩ። ኣብዛ ሰዓት እዚኣ ጥዕና ሂቡና ኣብዛ ቤቱ ጥራይ ምህላውና ዓብ በረኸት እዩ። ስለዚ ፀጋኻ ምፍላጥ ልቦና እዩ እሞ ኣብ ምድሪ ባዕዲ ኣብ በረኻ ኣብ ስደት ታቦት ምሳና መፅዩ ዘገልግሉና ካህናት መፅኦም ኣብ ቅድሚ እግዚአብሔር ከምዚ ክንሰግድ ምብቃዕና ዓብ ፀጋ እዩ እሞ እግዚአብሔር ኣምላክ ተመስገነ ይኹን። በቃ እግዚአብሔር ኣምላክ ዓብ ነገር ገይሩልና እሞ ካብ ማዕሙቕ ልብና ከነመስግኖ ካብ ማዕሙቕ ልብና ድማ ዝገበርካልና ዓብይ እዩ ኢልና ኣብ ቅድሚ እግዚአብሔር ክንቀውም ይግባእ። ሓንሳ ሓንሳ ዝተገብረልካ ከይፈለጥካ ዘዝጎደለካ ጥራይ ክትዝክር እዚ ንባዕሉ ውዲድ ሰይጣን እዩ። ስለዚ ዝተገብረልካ ምፅብፃብ ልቦና እሞ ኣብዛ ሰዓት እዚኣ ኣብዛ ዕለት እዚኣ ከምዚ ከማና ካባና ዝንእሱ ካብ ነፍሲ ወከፍና ዕድሜና ዝነኣሱ ዝፀበቑ ዝነፍዑ ዝለበሙ ዝሃብቶሙ ሕቆኦም ሂቦማ ነዚ ዓለም ከይዶም ዘለው ቁፅሮም ሒደት ኣይኮኑን። ንሕና ግን ንዕረቐሉ ቤት መፂና ኪራይላይሶን ይቕረበለልና ክንብል ኣብቂዕና እሞ እግዚአብሔር ኣምላክ ስለቲ ዝገበረልና ክብሪ ምስጋና ንስሙ ይኹን። ካብዚ ብምቕፃል ሎሚ እንታይ በፂሕና? ሶሉስ ሶሉስ ኣብ ሰሙነ ሕማማት እንታይ ተባሂሉ ይፅዋዕ? ዕለተ ጥያቄ ተባሂሉ ይፅዋዕ። ሶሉስ እንታይ ተባሂሉ ይፅዋዕ? እሺ እግዚአብሔር ኣምላክ ፀጉ የብዝሓልና። ሶሉስ ኣብዚ ዕለት እዚ ክልተ ነገር ተፈፂሙ ሓደ ንጎይታ መትሓዚ ዝኸውን ጥያቄ ወይ ድማ ሕቶ ዘስዓቡ ዝገበሩሉ እዩ።
اتخالاي دما عمدا قيافة تأكيبهم አይሁድ ንጎይታ ከትሕዝዎ ብሙሉእ ክውስኑ ፈቲኖም ሎሚ ግን ኣይሰለጦምን ኣይተዓወቱን ማለት እዩ። ስለዚ እቲ ናይ ምእካብን ዘይምእካብን ከመይ ነይሩ ኣበየናይ ኣዳራሽ ፅባሕ እግዚኣብሔር ክምህረና እዩ። ሎሚ ኣስፊሕና ንምሃሮ እቲ ሕቶ እንታይ ነይሩ ካብቲ ሕቶ ኸ እንታይ ንምሃር እግዚኣብሔር ኣምላክ ክምህረና እዩ። መምርሒ ህይወት ስለዝኾነ ድማ ፅኒኢልና ክንሰምዕ እግዚኣብሔር ፀጉ የብዝሓልና። እቲ ሕቶ ንጉስ ሰላም መድሃኒ ዓለም ክምህር እንከሎ ኣብ ቤት መቅደስ መፂኦም እንታ ገንዘብ ሒዞማ ዝመፁ ወርቂ ዲናር እያ፣ ግን እታ ዲናር ድማ ዝተሰንዐት እያ ነይራ። በቲ ሓደ ስም እግዚኣብሔር ተፃሒፍዋ፣ በቲ ሓደ ድማ ስም ቄሳር ንጉስ ነገስታት ተፃሒፍዋ። ስለዚ እዞም ሰባት እዚኣቶም ንጎይታ ክልተ ክሲ እዮም ክኸስዎ ደልዮም። እቲ ሓደ ሃይማኖታዊ ክሲ ምስ ኣምላኽ የማዕረየ ዝብል ኢሎም፣ እቲ ሓደ ድማ ፖለቲካዊ ክሲ ክኸስዎ ደልዮም ነይሮም። ፖለቲካዊ ክሲ ድማ ኣነ ንጉሴ ዝብል ንጉስና ድማ ቄሳር ኢኻ ኢሎም ንሶም ናይ ሮማን ኢምፓየር ምስ ናይ ግዝኣት ሮማ ከባእስዎ ደልዮም ነይሮም። ስለዚ እዚኣ ዓባይ ነገር መትሓዚ መክሰሲ ኣብ ቅድሚ ህዝቢ መሰኻኽር ኣዳሊና ኢሎም ተኣኪቦም መፅኦም ንቄሳር ግብሪ መሃብ ይግባእ ድዩ ኣይግባእኒ ኢሎሞ። ስለዚ ይግባእ እዩ እንተኢልዎም እዋዕ ናይ እግዚኣብሔር ከ ክብሉ እዮም። ኣይግባእኒ እንተኢልዎም ድማ ንንጉስ ንቄሳር ኣይግባእኒ ግብሪ ኢሉካ ኢሎም ንክኸሱ ኣብ ክልተ ዝረገፀት ሕቶ እያ ነይራ። ንጉስ ሰላም መድሃኒ ዓለም ኢየሱስ ክርስቶስ ኣርእኒ እቲ ገንዘብ ኢልዎም ኣርእይዎም። እዚ ናይ መን ምስሊ? ናይ ቄሳር። ናይ ቄሳር ንቄሳር ሃብዎ። እዚ ኸ ናይ መን ምስሊ? ናይ እግዚኣብሔር። ናይ እግዚኣብሔር ከንመን? ንእግዚኣብሔር ሃብዎ። ተሳዒሮም ከይዶም እንታይ እዮም ገብርዋ? እታ ገንዘብ ከም ክኹዋ ክቆርፅዋ እቲ ሕቶ ናብኣቶም ተገንጢሉ ሓፊሮም ተዋሪዶም ከይዶም ምክንያት ስኢኖም ማለት እዩ። ስለዚ ሎሚ እግዚኣብሔር ኣምላኽ ማዕረ ክንደይ ብጥበብ ከም ዝመልሰሎም ርኢና ኣለና። ሎሚ ንምሃሮ እምበኣር እቲ ዓብይ ኣርእስትና ናይ ቄሳር ንቄሳር ናይ እግዚኣብሔር ንእግዚኣብሔር ዝብል ክኸውን እግዚኣብሔር ኣምላኽ ምሳና ይኹን። ናይ ቄሳር ንቄሳር ናይ እግዚኣብሔር ድማ ንእግዚኣብሔር። እዚ ዓብ ርእስቲ እዩ። ንሕና ኣብዛ ምድሪ ንጋገዮ ነገር እንተሎ ኣብ ነፍስና ቄሳርን እግዚኣብሔርን ናይ ክልቲኡ ሓዋዊስና ንኸይድ እሞ ድቃስ ንስእን። ከም ስጋ ናይ ቄሳር ከድልየና እዩ፣ ከም መንፈስ ድማ ናይ እግዚኣብሔር የድልየና እዩ። ስለዚ እቲ ናይ ቄሳር ንቄሳር ተባሂሉ ዘሎ ናይ ስጋዊ መንግስቲ እዩ። ስጋና ናይ ገዛ ርእሱ መንግስቲ ኣለዎ። ስለዚ እቲ ናይ ስጋ ድልየታትና እቲ ዝግባእ ናይ ስጋ ንስጋ ንሃቦ፣ እቲ ናይ ነፍሲ ድማ ንነፍሲ ንሃቦ። እቲ ፀገም መዓሲ ዝመፅእ እቲ ስጋ ካብ ነፍሲ ክምንጥል ይደሊ፣ እቲ ነፍሲ ድማ ካብ ስጋ ክምንጥል ይደሊ። ክልቲኡ ፅቡቅ ኣይኮነን። እንታይ እዩ? ንስጋኻን ንነፍስኻን ብማዕረ ምኻድ እዩ። ሎሚ ፀጊሙ ዘሎ ስጋና ዳርጋ 90% ኩሉ ናታ ዊንታን ድሌትን ክፍፅም ንነፍስና ተጥፋእ ኣላ እምበር እቲ ልክዕ ስጋና ዝግብኦ ክወስድ ነፍስና ድማ ዝግብኣ ክትወስድ እንከላ እያ። ስለዚ ከመይ እዚ እንተኮይኑ እግዚኣብሔር ኣምላክ ክምህረና እዩ። ደጊመ ዘስተውዕል ልቢ ዘስተውዕል ኣእምሮ ይሃበና። ቀዳማይ ኣብ ኣእምሮና ክንሰርዖ ዝግብኣና ኣብ ኣእምሮና ክንሰርዖ ዝግብኣና ስጋ ሓጢአተኛ ኣይኮነን። ገለገለ ሰባት ገለገለ ሰበኽቲ ኣየዚ ስጋ እዚ ኢሎም ከማርሩን እዚ ዓለም እዚኣን ኢሎም ከማርሩን ንሰምዕ ኢና። ኣይኮነን። እግዚኣብሔር ዝፈጠሮ ፍጥረት ኩሉ ሰናይ ምዃኑ ረአየ፣ ፅቡቅ ምዃኑ ረአየ። ስለዚ ስጋና መሕደር ነፍስና እዩ። ነዚ ሐዋርያ ያዕቆብ ይትቀውም ነፍስ ዘእንበለ ስጋ ነፍሲ ብዘይ ስጋ ይትቀውም ንያ ንስጋኻ ሕሰበሉ ሕለየሉ ኢሉ።
ስለዚህ እቲ ሓልየት ይዝፈላለ እቲ እምሮ ግን ናይ ስጋ ሓልየት ድቃስ ናይ ስጋ ሓልየት ዝሙት ናይ ስጋ ሓልየት ምቾት ኮይኑ ክስማዓካ እንከሎ ኣእምሮኻ እዩ ዝሓመመ እምበር እቲ ስጋስ ቅዱስ ስጋ እዩ ስለዚ ስጋና ቅዱስ ምዃኑ ቀዳማይ ክንኣምን ኣለና ስጋና ከም ሓደ በዳሊ ቀታሊ ሓራዲ ክንሪኦ ኣይግባአና ነዚ እዩ ኣብ ቅዱስ ቤተክርስትያንና ብጾም ብሱባኤ ዝኣመሰለ ከምኡ ብዝመስል ምክንያት ኣምሲልካ ምሕራድ ምጅላጥ ኣካልካ ምጉዳል ካብ እምነት የፍልየካ ሓጢኣት ጥራይ ኣይኮንኩን ዝብለኩም ዘለኹ ካብ እምነት ውጉዝ ዝገብረካ ማለት እዩ ስለምንታይ ስጋና እግዚአብሔር አምላክ ዝሃበና ቅዱስ ነገር ስለዝኾነ እዩ ሓሳብና ዳይ ክስተኻኸል ዘለዎ እምበር እቲ ስጋ ኣይኮነን ክስተኻኸል ዘሎ እቲ ፍትወት ስጋ እዩ ክፉእ እምበር እቲ ስጋ ኣይኮነን ገበነኛ ስለዚ ሓደ ኣብነት ክበኩም እዩ ክርቢት እታ ተቃፀልን መዓስ ኸዳ ብሓደ ኣለዋ ኩሉ ግዜ እንታይ ኣለወን ሰላም ጌረን ኸዳ መዓስ ሓዊ ይጋጥም ክልተ ክፈሓፈሓን ከለዋ እንታይ ይገብር ሓዊ ይፍጠር ከምኡ ድማ ስጋና ነፍስና ብሓደ እየን ዝኸዳ ፅቡቅ ኮይነን ድማ እየን ዝኸዳ ፀገም ዝፍጠር መዓስ እዩ ክልቲአን እንታይ ክገብራን ከለዋ ክልቲአን ክፈሓፈሓ ክመናጠላ እንከለዋ እቲ ሽግር የጋጥም ማለት እዩ ስለዚ ክቡራን ኣቦታተይ ኣዴታተይ ስጋ ናይ ነፍሲ ነፍሲ ናይ ስጋ ክትምንጥል ግቡእ ኣይኮነን እንታይ ደኣ ነቲ ግቡእሲ ኣየናዩ ክልቲአን ብማዕረ ክኸዳ ኣለወን ናይ ቄሳር ንቄሳር ናይ እግዚአብሔር ድማ ንእግዚአብሔር ክንህብ ይግባአና እዚ ትምህርቲ እዚ እንተፈሊጥናዮ ኣብ መንፈሳውነት ኣይክንሽገርን ኢና ንርኢና ነሰብ ሓደ ጅምር ከብል ከሎ ክርስትና ልዕሊ ጳጳስ ሓድሽ ክርስቲያን ዝብልዎ ማለት እዩ ኩሉ ነገራት ኣቋሪፁ ናይ መወዳእታ ጥርዚ ክበፅሕ ይፍትን ኖ ኣይኮነን ተጠንቀቕ ትብሎ ክሰማዕ ኣይክእልን ኣብ መወዳእታ እንታይ ይኸውን ንዑ ገዲፉ ድማኒ ናብቲ ሓደ ናይ ሓጢኣት ናይ ረክሰት ድማ ጥርዚ ይወድቕ ስለምንታይ ስጋን ነፍስን ብማዕረ ኢና ከነንቀሳቕሰን ከነረዳድአንን ዝግባአና እቲ ሓንቲ ናይቲ ሓደ ክትምንጥል እቲ ሓንቲ ድማ ናይቲ ሓደ ክትምንጥል ግቡእ ኣይኮነን ስለዚ ክቡራን ህዝቢ እግዚአብሔር ክቡራን ህዝቢ ኣምላኽ ሓደ ግዜ ይብል ኣቦና ኣቡነ እንጦንስ ብዛዕባ ስጋን ፍትወት ስጋን ክፈላለን ከሎ እንታይ ኢሎም የረድኡ ሓደ ሰብ ኩሙንኩስ ኢሉ ናፍቲ ገዳም ምስ መጾም ይብል ናፍቲ መንእሰዩ ግን ፍትወት ስጋ ኣብ ሰብነቱ እዩ ሒዙ መጺኡ እንታይ ኢሎሞ ክትሙንኩስ ዘሊኻ ጽቡቕ ግን ክትሙንኩስ ዘሊኻሲ እንታይ ይጸገምካ በቃ ኣብ ዓለም ክነብር ኣይከኣልኩን ኩሉ ሰብ ሓጢኣተኛ ኮይኑ ኩሉ ሰብ በደለኛ ኮይኑ ስለዚ ኣነ ዓይነይ ኣብ ሕማቕ ናራኹ ጽቡቕ ክሰርሕ ስለዘይክእል ክሙንኩስ ኢሎም በልኪድ ናፍቲ ከተማ ኣቶ ኢሎሞ 2 ሰዓት ገለን ዝወስድ ናፍቲ ዓዲ ማለት እዩ በጊዕ ሓሪትካ ኢሎሞ ኣብቲ በጊዕ ስጋ ዘልዚልካ ኣብ ጥራይ ክዳንካ ኣውፂኻ ኣብ ጥራይ ሰብነትካ ተጠምጢምካዮ ናባይ ምጻእ ኢሎሞ ሓራይ ኢሎም ተኣዚዙ ሽዑ ክመንኩሰካ እዮም ኢሎሞ ተኣዚዙ እናተመልሰን ከሎ ናብ ቦና ምጽእ ብል ማለት እዩ ኳሕኳሕ ይብል ክፍት ዘወደይ ከመይ መጺኻ ሕማቕ መጺ ይብሎ እዚ እንታይ ኮንካ ሕማቕ መጺኻ ኣሞራታት በሊዖሙኒ እንታይ ኮንካ መጺኻ ሕማቕ መጺ ሓሰኻ በሊዕኒ ዘወደይ ኢሎሞ ኣሞራታት ኣይኮኑን በሊዖሙኻ ቅድም ከድሓን መጺኻ ነርካ ድሓን መጺ ሕጂኸ ኣሞራታት ኣይኮኑን በሊዖሙኻ እንታይ ደኣ እቲ ስጋ ይበሊዕካ ድርቢ እንተተብሎ እንታይ መሆንካ ወላ ሓንቲ ስለዚ ናብዚ ገዳም እዚ ፍትወት ስጋ ሒዝካ እንተ መጺኻ ሕጂውን ኣጋንንት ክበልዑኻ እያ ስለዚ እቲ ስጋኻ ዘይኮነ እቲ ሓጢኣተኛ እቲ ስጋኻ ተጠምጢሙ ዘሎ ፍትወት ስጋ ንሱ ይበደለኛ ንዕኡ እንተ ደርቢኻዮ ስጋኻ ከይተበልዓኻ ትመጽእ ትኽእል ኢኻ ንዕኡ ግን ነቲ ስጋኻ ፍትወት እንተ ተጠምጢምካሉ ግን እንታይ ይኸውን ኣብዚ ኣቲኻ ኣጋንንቲ ክበልዑኻ እዮም ኢሎም ስለዚ ክቡራን ህዝቢ እግዚአብሔር ናይ ስጋ
اتزقبأنا كنصنع كنمهار كنسرح كندكم قبؤناي بناي نفس دما كنصلي كنصوم كنسجد اتقبؤ كنهبا يقبأ إذا كلتيو مسنهبو اتي بترت زلو فتوات رسات ناي سجاد ليت أيقونن نسجاد تحنجيت وازلو ناي سيطان مأسرتي إيو نسي كنتات زلو سلازيوم قدسان أبوتاتنا كم قدس أرسانيوس انتاي بالنيرو تسألن كله مشت تسألن نيرو يبلو مشت كتسألن كله كل جزء كنصلي خلنا نبينا نصلي نمبرا حقي سلازي تتصحي بزا معراب زيا بزيا تحرمو سلازي كتسألن كله كل تقراو كمزي لي تسألن نيرو هجي كمزي كتسألي يترفدو ملء ليتي ساعتنا يتسألنحنيها صورنا إدمازي صورنا إغرينا نفتن زلنا سجدت كابتروفات كل يبصحنا ولا حانتي إذا صور زون كفتسامي زغبو مالتي أب غزي صلاتنا إذا صور زي كمزي لو كتصلن كله مسقال كوين سلسب الشيطان يقربون يزبل ስለዚህ ነዚህ ሐዋርያ ጳውሎስ ዘማን ጢሞቴዎስ እንታይሎ ክልተ ዳውካ ከም ዘሪሕካ ኣብቲ ቅዱስ ቦታ ጸልይሎ ከማለቲ ከምዚ ከተጸልይ ሓሳብካ ኣይ ይጥርነፍኒ ከምሰልካ ግን ሓሳብካ ጦርኖፍ ይዝኸውን ኢልዎ ስለዚህ ክልተ ዳውካ ከም ዝምዝርጋሕ መስቀል ተቀየር ከምኡ ድማ ኣብ ፊልክስዩስ እንታይ ጽሒፍዎ ክልተ ዳው ዘርጊሕ ይጸልይ ሰብ ሰይጣን ኣይቆርቦኒ ሓሳቡ ድማ ሙሉእ ናብ እግዚአብሔር ይዘቀርብ ኢሉ كنزيل كخلت بزاو خازر جيح كمس الله يجن قلي لا يكونن سيدي قدوس أرسانيوس مولو ليتي نحن ساعات ترى يكونس مولو ليتي كنزيل لكس اللي يحضر نيري يقوله أمو داتا مسواجح تتصحيا تزور تتصحي زيرا مبرع كوين مولو ليت ودي مالتي أبزيع مسارمته انتاي بلا نيرو نسيئي مكفلتشي وسقا حجر ما أتسقا مكفلتخي وسدي مغنياتو ايقباني انا ملآخي كون كان انتايدا مغفلت خسكو سد حجي يلو نعان فاسقو دما يعرف يبلان يرو مالي سلازي انتاينا دل زلنا اب معالتي دحر 10 ساعات نسقا نايدك اسيبكا 10 ساعات ناي نفسها با يتمعره سلازي نسنت دي تخالغن بوحدو نتا نفسها هيوتكا اترخبلو ناي قدسنا ناي نصهنا سراح اغلغلوت كله يغبا سلازي ناي قيصر نمن نقيصر ناي እግዚአብሔር ከነመን ንእግዚአብሔር ኣብ ትርጓሜ ትንቢት ዳንኤል አቦታትና ቅዱሳን ታይሎም ተርጊሞም አለው ዳንኤል ይሎሞ እቲ ናይ ቄሳር ንቄሳር እቲ ናይ እግዚአብሔር ንእግዚአብሔር ዝብል ብድሕሪኡ 700 ዓመታት ዝመጽእ ናይ ክርስቶስ ነገር ኣቀዲሙ ፈሊጥዎ ዳንኤል ሲ ቅድሚ ልደተ ክርስቶስ ቅድሚ 700 ዓመት ከባቢ ነይሩ ግን نتنا كيسار نكيسار نتنا إجابير زبال سوى بوبو انت غيروا دانيال فليتوا نيريلو نمنتايو فليتوا زبلزلو أبابيلون أفتا رخصت زبز حبوتا أفتا حتيات نغسل بوتا أبابيلون أفتا نعمس بوتا انت يقبر نيرو ثلاثة جزية مسكوت كفيتو يسأل نير ثلاثة جزية بلع ثلاثة جزية دماني نتن صلوت يرسالين النار آية يسأل نير مالتي ስለዚህ እቲ ምብልዐይ ንስጋይ ጥራይ ዘይኮነስ እንታይ ዳ መስኮት ከፊቱ ድማ ንእግዚአብሔር ታይገብር ነይሩ ይጽል ነይሩ ዶ ታሕራይ ናይ ርኩስ ነገር ክቆርቡ ከለዉ ኣይቀርቦ ነይሩ ቆልኡ በሊዕ ኸይድ ንስግኡ ብንጽህና ሓሊዋ መንፈሱ ድማ ብንጽህና ተሓልያ ነቲ ናይ ንግስነት ስራሕ ገዲፎ ወዲ ኣይገደፎን ኣብ ምድሪ ባቢሎን ኣብቲ ክፉእ ቦታስ ንጉስ ኮይኑ ስለምንታይ እቲ ናይ ቄሳር ንቄሳር እቲ ናይ እግዚአብሔር ንእግዚአብሔር ክልቲኡ እንታይ ገብሮ ነይሩ ኣይደባልቆኒ ነይሩ ስለዚህ نحن كبران حزب እግዚአብሔር ኣብ ዓለም ሰሪሕኩም ብልዒልና ክንነብሪና ክንመሃሪና ክንጽዕሪና ክንክደኒና ክንሰቲና ኩሉ እግዚአብሔር አምላክ ኩሉ ባሪኹልና እዩ ግን እንታየው ነቲ ኩሉ ክሰርሕ ከለኻ ድማ ክንዱኡ ድማኒ ነፍሲ የድልያ ኣሎ ከምቲ ብስጋ ንእሽተይ ጎዲልካ ተጨኒካ ከይደቀስካ ተሓድር ነፍሲ ድማ ክንዱኡ ዝኣክል ጭንቂ ከምዘሎ ፈሊጣ ነታ ነፍሲ ድማ እዚኣ እኮ ጎዲልዋ ኢልና ክንሓስብን ከነሰንትንን ይግባአና እግዚአብሔር አምላክ ይደግፈና ንሱ ዓለም ጥበብን ይዓድለና ስለዚህ ነዚ ናይ ክልተ ናይ ነስጋን ናይ ነፍስን
فرقي من مقال كريين كله أبزينا أبو حدا قدس بالستروس توبوس تبهله انتايلو صحيف الله دقاس يفوتو نيرو مالتي حجي دقاس مسغا عشيرو زحنقا أبطعمي زوسداي دقاس مسبزحه حنت معلتي منقاوحي منفس أبلبو حدا حلمي يرئي مالتي أتحلم انتايو نحادة سبعي زفرح أراويت أراويت دما بأكال سكريت رفق بس حكا بورك سمعو زسنبد أنبسا يويو أنبسا مسقويو اتسب بحادة صديفو اتنبسا انت سقيو انت كالي نحيفو وخيدو اتسب أفتا زسالف الله صبو أقاطعم خوينو قرب سنيحة أفتا قرب تلتليلو حيزو مالتي صبو أقاطعمي إنا يتبهلن كولغن نبعل نقودا بحاوي دبسو كم زبهال نابلع لايو تمت تبلا قبل أفوها هابيلو كوحطو ناب تحتايو تمت تبلا دما قدم صدفي نهم وداتا أبكم زموات همتون كله دماني أب كنزي أوانون كله كلتا عناصو حانتي بز سجام حانت بيمان تحانتن شوات على حبرة تحانتن شوات ما سلم حبرة نتاجرم تاجبرة يبلع تسب كاني أبو هوينو زنت أبا معر أفتقرب ثاني هوس كبلع جميرو إذس سديو بالعلي موت بأجري موت قبل أفها بيلكو حتى بايزلو ماني موتي بتحتي مثلا شلو زبالة صدفي تبايزلو دما مقابرن كرسن يبل سيراك كل جزء انتاي زبل عامل سي زبل مقابر صقيب يفلتني كل جزء هاي زبل ስለዚህ مقابر يلو بتاقرب كاني نعرم مثالي هلوا اتسدما أنا نسخاتكم مننا أكن زمو تخبيب كلش ترأيوه سبدي أراويت معارك بلع نبلغ هنا هو نفسنا فريدنا سلازي سلازي نحن ذاك سبات نكون كلنا اتاقرب اتعلميا اتعقرب نتي بصنح معارك انتايو فتوات سقا فتوات نايز عالمي اتمعار يتسقب يفتاقرب نبرزنات أبا هاي يتسقبن نزع علمك سقيبيا أغلنيو كم دلله يانس إلو زسقبا يأغلني حج خير يزبل الله يلن عبك موت عيدلن نشتك موت عيدلن كلاتنا كساعتا مودعتا سقيبيا أغلني زبل يلوان أبزخ عني الساقا سقيبا كوانت زيبركا معارك تلمس يتنكل التناس انتاي قبر اللوا سرحان سرحا تحانت انتاي لكم سعدا تحانت خنتايا ألا إذا خنتايا مالتي ليتن معالتن كلتيو حنسا ليت متص معالت متص ليت متص معالت متص نينا يودو الله عدمينا يودو الله عدمنا يزعلم يودو الله ليتن قترن كما معالتن كما تصخلو تاواندا انت لو مكسون دي نبره لو مكاسوس كوين دنبل كندو اني عدمينا خيدالو كندو اني نموت نقربالنا سب زموت كولدن كلوي نا منقد موت زخيد صحاي تعرب مودات ايكونتن كتبرق كلها معرات تجمبر سلازي ام منقد موتنا زلنا امبر نحدث ايكوننا زلنا نموت زرس عشات راي سلازي كبران حزب እግዚአብሔር صحاي كتبرق انكلا شعيا معرات تجمر نسعلو دلنا صحاي معرات تجمر كتبرق كلا سد ما كولدن كله شعي ممات تجمر سلازي نزي فريقنا نزي تردينا موت مرسع لبنا يكون عشنا تراي سلازي كلتا عناصو نابلعا كتودا مخانا نافلته اب كم زوط رصانيو شو عزم زبرنا يقول السبري مسبنا نزياك دقاس قديفو ننسو كفقد ناب قدامو خيدو بزماني ابزينا ابو تصحيف له بركات مسكولاتنا يهون سلازي من تاينا از تاريخ زمصينايو انت هوينو اب عالم مچوت بوتا ناي دقاس ناي عرفتي
ናይ ከባህ ዝበለኒ የሰርሕ ምባል እግዚአብሔር ትሚሉ ከህበካ ኸእሊ መወዳእቱ ግን ነቲ ስኻ ትገብሮ ዘለኻ ጸብጻብ ትህብ ንስኻ ኢኻ ስለዚ ኣብ ህይወተይ ናብ ህይወትኩምን ክልተ ናጹ ብየማንን ብጸጋምን ይበልዓና ኣለዋ ንሳተን እንታየን መዓልትን ለይትን ሕልፍ ክብል እንከሎ ህይወትና ድማ ክንዱ ይሓልፍ ከም ዘሎ ናፍታ ሞትና እናቐረብና ንኸይድ ከም ዘለና ክንፈልጥ ይግባእ ስለዚ እንታይ የድልየና እንተኾይኑ ናይ ነፍስና ንሕሰብ ነቲ ናይ ስጋ ጥራይ በይኑ ምሕሳብ ኣብ ሞት ይዘብፅሕ ናይ ቄሳር ጥራይ ምሕሳብ ኣብ ሞት ይዘብፅሕ እታ ናይ ቄሳር ንቄሳር ኣይክልክለኩም እታ ናይ እግዚአብሔር ከ ንእግዚአብሔር ረአዩ ፍትሒ እግዚአብሔር እንታይ እዩ ፍትሒ እግዚአብሔር ለዋሂ ጎይታና ኩሉ ከወስደውን ኣይበለን ኩሉ ከወስደ ይበለን ካብቲ ኩሉን ነገራት ኣይሉ ነፍስኩም መድልዮ ስጋኩም መድልዮ እንዲዋ እቲ ትሽዓተ ውሰዱ ወስኩም እቲ ሓንቲ ጥራይ ሃቡን ኢሉ ሰብ ግን መዓልቲ እንታይ ክቆርቦ ዘይከኣለ ምክንያቱስ ዕሽር ይሃቡን ኢሉ ዕሽር ካብ ገንዘብኩም ሃቡን ኢሉ ዕሽር ካብ ግዜኩም ሃቡን ኢሉ ዕሽር ካብ ስራሕኩም ሃቡን ኢሉ ዕሽር ካብ ጉልበትኩም ሃቡን ኢሉ ዕሽር ካብ ውላድኩም ሃቡን ኢሉ መን ገብራ ነዚኣ ስለዚ ክቡራን ህዝበ እግዚአብሔር እቲ ናይ ቄሳር ንቄሳር እቲ ናይ እግዚአብሔር ንእግዚአብሔር እሞ ብፍርቅ መቆልኒ እንተዝብል ኣይምኻልናየን ነርና ግን እግዚአብሔር አምላክ እስከ ዝበዝሐ ስራሕ ንስጋኹም ስርሑ ዕሽር ግን ሃቡኒ ዕሽር ካብ 24 ሰዓታት 2 ሰዓት ፈረቓንሲ ኣበይ ተሕልፈያ ኣብ ናይ እግዚአብሔር ጸሎት ተሕልፋ ኣይመስለንን ሰብ ድኹም ተባሂሉ ክነግረኩም ድኹም ኣይክእልን ተባሂሉ ኣብ 5 ደቂቕ 100 ይሰግድ ዋላ ሕቁ ዝሓመመ ተባሂሉ ድሓን 41 ኣብ 5 ደቂቕ ትስገድ 41 ዓመት ሙሉእ ምስጋድ ዝሰኣነ ሰብ 5 ደቂቕ ግዜ ሲኢነ ንእግዚአብሔር ክብለካ ከመይ ይመስል እዚ ኣይሰግድን ኣይከውንን ዝተባሃለ ሰብ ሕቁኡ ተታሒዙ ደኺሚ ዝተባሃለ ቀስ ናበለ ዝሰግድ ኣብ 5 ደቂቕ ዓቅንዋ ገዛ ከይትኩም 41 ኢና ንሰግድ 41 ምስጋድ ግን ክንድጎቦ ኮይኑ የድክመና ወፃኢ ስለዚ ክቡራን ህዝበ እግዚአብሔር ክቡራን ህዝበ አምላክ ነቲ ንስጋናን ነቲ ናይ ነፍስናን ክወሃብ ዝግብኦ በእምሮን ብልብን ክንህቦ ይግባእ እንተዘይ ኮይኑ ስጋ ጥራይ እናወሓጠትካ ስጋ ጥራይ እናበልዓትካ ተኸይድ ተኾንካ መወዳእታ ነፍሲ ኣበይ ናይ እሾኽ ኣትየ ነይረ ኣበይ ናይ ፀብሪ ወዲቐ ነይረ ብምባል እታ ነፍሲ ተማርር እግዚአብሔር አምላክ ድማ ነቶም ፍትወት ስጋ ዘለዎም ናበይ ይድርብዮም ናብ ናይ ጸልማት ናብ ናይ ሓዊ ይድርበዩ ሽዑ ከነት ፍትወት ስጋኦም ይቋደስዎ ኣይፋሎን ታይዳ ብናይ ሓለንጋ ሓዊ እናተወቅዑ ኣብ ጸልማት ተደርብዮም ኣብ እግሪ ኣጋንንቲ እናተረብፂ ይነብሩ እግዚአብሔር ቀረበለና ስለዚ ክቡራን ህዝበ እግዚአብሔር ክቡራን ህዝበ አምላክ ነታ ነፍስና ስጋና በዚ ድማ ታ ነፍስና ብማዕረ ተንገብራ ንግባአና ንክልቲኤን ብማዕረ ክንሪኤንን ክንጥምተንን ይግባእ መን ይስከ ብግቡእ ዕሽሩ ዝኸፍል የለን ብግቡእ ዕሽርና ኣብ ቤተክርስትያን ተጻሒፉ ኣዊ ክተርፍ ዝግብኦ ክቐረብ ኣይግብኦኒ ጭራሽ ክትሓዝ ኣይግብኦኒ ክህብትን ዝደሊ ክትዕዝ ዝደሊ በረኸት ኣብ ገጹ ክህልዎ ዝደሊ ዕሽር ይከፍል ዘለዎ ብጌጋ ኣብ ገዛኻ ትእክቦ ሓያል መፂ ሽዑ ወስዶ ፈቲኻ ዘይኮንካሲ ከይፈተኻ ሓያል ይወስዶ ንንጌራኻ ተኻናኺንካ ከም መድሃኒት እንተ ዘይበሊዕካዮ ጽባሕ ንጎ ንመድሃኒት ከም እንጌራ ክትበልዖ ኢኻ ተረዲእኩምኒ ንንጌራኻ ከም መድሃኒት ተኻናኺንካ እንተ ዘይበሊዕካዮ ጽባሕ ንጎ ንመድሃኒት ከም እንጌራ ክትበልዖ ኢኻ ስለዚ መድሃኒት ኮይኑ ዝብላዕ እንታይ እዩ ብዕሽር ዝተባረኸ ህይወት ጥራይ እዩ ሓንቲ ርእሲ ካብዘን ኩለን ንብሎ ዘለና ካብ መዓልቲ ብዛዕባኡ ክንምሃር ኢና ቤተክርስትያን ለሚን ኣይትፈልጥን እያ ቤተክርስትያን ኣይትልምን እያ እዛ ኣነ ዝፈልጣ ቤተክርስትያን ትህብ እምበር ኣይትወሃብን እዞም ቤተክርስትያን ልምኑ ከይትብሉ ፍጹም ቤተክርስትያን ኣይትልምን እያ ምክንያቱ እንታይ ቤተክርስትያን በረኸት እያ ትህብ ኣነ ዝነበርኩሉ ዝፈልጦ ዕሽር ንክቀበለካስ ቅድም ክትሰግድን ክትንስሓን ኣለካ እቲ ካህን ዕሽረይ መፅኤ እሞ ከይቆረብካኒ ከቐኒኻ ከይተነስሕካ ኪድ ቤተክርስትያን ናትካ ይትቀበለካኒ እያ ይስብል ዕሽርካ እንተተቐቢልካስ እግዚአብሔር ተቐቢልኒ ኢልካ ትሕጎሰሉ እዩ ቤተክርስትያን ኣቦና ኢያቄም ኣዴና ሃና እንታይ ይኾን ነይሮም መዓስ ሕጎስ ነይሮም ክይዱ መባእኩም ኣይንቕበለኩም ኢና ስለዝበልዎም ሲ ግሆም
ስለዚህ معاشيها تحجوس معاشيها دي تحجوس نت اجر من قدنا كارت 11 يا بترسيان تدل زلا إلنا أرت منفساو وان كان سنتني ليمبر قال معالتي بجزئي كن مهارينا زبير أبنا تصوغي إبزحلنا سلازي عدلنياتاتنا أب قدس بترسيان سلزلنا هيوتنا قطعن تخوينو نبرانا قطعن تخوينو دقنا قطعين تخوينو اتغنزبنا كبارك تخوينو امانوني عشر كنكفل كنكلالنا نسخاي كفل كاين عشر ودخا ازري بتين هودوي توالو لمسيلكا نسخاي كفل كاين عشر حكمنا ووسدويم نسخاي كفل كاين عشر دقها كتصاوتو اليوم ስለዚህ طعي نابرا طعي ولاد طعي هيوت عوت كون انتهونكا عشر بقبو كفل كخلالو ማለት اثناء قيصر من قيصر اثناء እግዚአብሔር نمن እግዚአብሔር بقبو كوهاب كخلالو اذن تزي كوينو هيوتنا ايكن محايشن بركات ايكن ركبن حيال مصي دماني ابزي فلطنا يا معالتي كوسدو ايو ስለዚህ ነዚህ ምን እንተይከውን እግዚአብሔር አምላክ ጸጉ ይብዛحنا ስለዚህ ክቡራን ህዝብ እግዚአብሔር ክቡራን ህዝብ አምላክ ሎሚ አብዝካ አክለናይ እግዚአብሔር ምስኩላትና ይሁን እግዚአብሔር ጸጉ ይብዛحنا አዴና አዲስ ድንግል ማርያም ረድኤት ተብዛحنا ናይመን ናይ ቄሳር ንመን ናይ ቄሳር ንመን ናይ እግዚአብሔር ከንመን ናይ እግዚአብሔር ንመን እግዚአብሔር حግዘና ሰማዕናዮ ኣብ ልብና ያሕድረና